إذا كل فقرس معي كاب باولوس بتأزازتي مدحنينا زخونا أملاخن تسفانا زخونا يسوس كريستوسن ناي كريستوس يسوس حواريك خون ستتصوعه نابتي بأمناتنا حق ودي زخونا تيموتيوس كاب እግዚአብሔር አቦናን كاب كريستوس يسوس ጎይታናን ጸጋን ምሕረትን ሰላምን ምሳኻ ይኹን ኢላ ትጅምር እታብ ፍቅር ክርስቶስ ተቃጸለት ህያው ደብዳቤው ነዚ ፈቃር አቦን ድንቅ ሰባኽን ዝኾነ ቅዱስ ሐዋርያ ጳውሎስ ለመጀመርታ ጊዜ ኣብ ልስጥራ ዝበሃል ቦታ ይረኺበዮ ወላኳ ቅድምን ዑመር ካበይ ካብ ዓባይ ሎይድ ከምኡን ካብ ኣደይ ኤውንቄ ብዛዕባ እታ ኣብ ጎይታና ኢየሱስ ክርስቶስ ዘላትና ተስፋ ኣጸቢቐ ተማሂረን ሰሚዐን እንተነበርኩ ፍቅር ክርስቶስ ብምልአት ከሓድረን ዝጀመረስ ካብቲ ኣዕዘ ዘኽብሮን ዘፍቅሮን መምህረይን ኣቦይን ዝኾነ ጳውሎስ ኣነ ምእንቲ ነታ መንገዲ ሓቂ ክፈልጣ ፈሊጠውን ካብኣ ከየልግስ ኣነ ምእንቲ ብጸጋ ጎይታና ኢየሱስ ክርስቶስ ከዓበን ክድልድልን እታ ዝተዋህበትኒ ሕድሪውን ክሳዕ መወዳእታ ከብፅሓ ኩሉ ዘለዎ ለጊሱለይ እዚ ሓልዮት እዚ ድማ ካብታ ለይተን መዓልትን ከየብኮርኩ ኣብ ጸሎተይ ክዝክረካ ከለኹ ነቲ ከምቲ ናይ ቦታተይ ገይረ ብንጹሕ ለና ዘገልግሎ ኣምላኽ ኣመስግኖ ኣለኹ ትብል ደብዳቤኡ ክርድኦ ኣየጸግመኒ ብኣካል ምስኡ ከለኹ ብዓብ ሓልዮት ሓብሓበኒ ብኣካል ካብኡ ምስ ረሓቅኩውን ስብከት እንዲበርትዕኒ ኣገልግሎት ቤተ ክርስቲያን እንዲሁ ጽዕቁኒ ከይበለ ብደብዳቤን ኣይምጽንና ኣይተሓለሎም ከድየንን ከሎ ድማ ጢሞቴዎስ ወደይ እዩ ዝብለኒ ሓቂ ሓይሽ ብዙሕ ግዜ ከምኡ ኢሉ ስለ ዝጽሕፈለይ ዝነበረ ሓለፈ ካልኦት ዘፍቅረኒ ኮይኑ ይስማዕኒ እዚ ኩሉ ፍቅርስ ንዓይ ብጣዕሚ ዝገርመኒ ሓንቲ ደብዳቤ ሰዲዱለይ ስቕ እንተዝብል ዶም ተገረምኩ መስለኩም ካልአይቲ ደብዳቤኡ ንኽቕበል እውን በቂዐ ንሱ ዘይመሃረኒ ነገር ከቶ የለን ጽንዓት እምነት ፍቅሪ ሕያውነት ተኣዛዝነት ዘርዚርካ ይወዳኒ እቲ መወዳእታ ዘይብሉ ህይወት ዝልግስ ማዕዳታቱ እውን ምሳኹም ክዝክሮ ንዘብቅዓኒ መድሕነይ ኣመስግኖ ኣለኹ ከምዚ ይዝብል በቲ ኣብ ክርስቶስ ኢየሱስ ዘሎ ጸጋ ደልድል ባእሲ ከም ዘምጽእ ፈሊጥካ ካብቲ ዓሻን ደንቆረን ዝኾነ ክትርሓቕ ካብቲ መንፈስ እግዚአብሔር ዘይብሉ ዕላል ኣርግቶት ኣንስተ ዝመስል ተረት ረሓቕ ብዙሕ እዩ ጢሞቴዎስ ወደይ ተቢዕካ ተዋጋእ ጽቡቕ ናይ እምነት ገድሊ ተጋደል ክብለንን ከሎሞ ፍርህ ብል ከመይሲ ተዋጋእ ተጋደል ክትበሃልን ከለኻ ዝጻረረካ ነገር ከም ዘሎ ርዱ እዩ ኣነ ድማ እቲ ተጻራርየ ከየሰንፈንሞ ካብቲ ተነቢሩለይ ዘሎ ኣኽሊል ዓወት ከይዘናበል ፈርሕ እቲ ብኻዕበት ዘፍቀረኒ ብመንፈስ ኣቦይ ዝኾነ ጳውሎስ ግን ነታ ጥርጥር ዘይብላ ኣባኻ ዘላ እምነት ዝክራይ እብለንሞ ብምልኣት ጸናናዕ ብውሽጠይ ድማ ናብቲ ህያው ኣምላኸይ ኢየሱስ ክርስቶስ ከምታ ጳውሎስ ዝመስከረለይ እምነት ንኽትህልወኒ ልምን እቲ ዕዙዝ ፍቕሪ ጳውሎስ ኣባይ ኮነ ኣብ ካልኦት ብመንፈስ ደቁ በዚ ኣየብቃዕኒ ስጋን ነፍስን በይነን ከም ዘይቆማ ብዕሊ ስለ ዝርዳእ ኣብ ስጋዊ ህይወተይ እውን ብዙሕ ሓጊዙኒ ቀጻሊ ጽላእኒ ስለ ዝነበረ ስለ ከብድኻን ስለ ትዝመላለሰካ ሕማምን ሂደት ወይኒ ደኣ እምበር ማይ ጥራይ ትስተ ክብል ኣብቲ ስጋዊ ቃንዛይ እውን ተኻፊሉ ነዚ ዓዚዙ ዘፍቀረና ኣቦስኮን እንታይ ክፈድየ ወረ እንታይ ይሕጉሶ ይኹን ከምቲ ባዕሉ ኣብታ ደብዳቤኡ ነቶም ቃል ኣምላኽ ዝመሃሩኹም መራሕትኹም ዘክርዎም ዝበሎ ኣብዚ ዕለት እዚ እንተዘከርክዎስ ይሕጉስ ድኾን ይኹን ተስፋ ኣለኒ ብዝግባእ እንተ ተረዲእዮስ ርቡሕ ትሕትና እውን ነይሩኒ
ካብ ኩሎም ሓጣን ዝገደደ ኣነ ኢሉን እንተበልኩኹም ከ ተኣምኑ ዶ? ፍትዋቴ ምስጢር ክርስትና ኣብ ርእሰ ምውራድን ርእሰ ምትሓትን ምዃኑ እኳ ካብ ጎይታና ብዓብዩ ተረድእዮን ተገንዚበዮን እንተነበርኩ ቃል ጎይትኡ ምድጋሙ ግን ኣብ እምነተይ ዓብ ድርዐዮ ኮይኑኒ ከመይ ስእቲ ምሉእ ዕምሩ ንጎይትኡ ዘገልገለ ከቢድ ሓሳረ መከራ ዝተቐበለ ክሳዕ ሞት እውን እሙን ዝኾነ ካባይ ከምኡውን ካባኻትኩም ንላዕሊ ሓጢአተኛ የምባሉ ብሓቂ ቅኑዕ ትርጉም ክርስትና ፍቁራቴ ኣነ ብመንፈስ ኣቦኹም ዝኾንኩ ጢሞቴዎስ እዚ ክትጽሕፈልኩም ዝተገደድኩ እቲ መምህረይ ዝኾነ ጳውሎስ ተላበወኒ ሓደራውን ዝበለኒ ቃል ስለ ዘሎይ ከምዚ ድማ ይብል ነቶም ኣመንቲ ብቓል በካይዳ ብፍቕሪ ብእምነት ብንጽህናውን ኣርአያ ኹኖ ማእስ ዝጥራይ ኣገልጋሊ እግዚኣብሔር ምስ ኩሉ ለዋህ ንፉዕ መምህር ዕጉስ ክኸውን ዳ እምበር ተባእሳይ ክኸውን ኣይግብኦን ትብል እውን ኣላታ እንታይ እዮም ክብል ኣምላኽ ከምኡ ክኸውን ይሓግዘኒ ንዓኻትኩም እውን ከምኡ ፍትዋቴ ናብ ምዝዛም ገጸ ወረ ወዲኤ እንተኾነ ካብተን መልእኽትታቱ ሓንቲ ኣዝያ ኣገዳሲት ማዕዳ ስለ ዝዘከርኩ ዳግማይ ብርአይ ከልዕል ተገዲደ ኣለኹ ሓደራ ስምዑኒ ጢሞቴዎስ ወደይ በለኒ ኣብታ መወዳእታ ምዕራፍ ናይታ ቀዳመይቲ ደብዳቤኡ ጢሞቴዎስ ወደይ ፍቕሪ ገንዘብ ሱር ኩሉ ሓጢአት እዩ ገሊኦም ብህርፋን ገንዘብ ክረኽቡ ክብሉ ካብ እምነት ዘንበሉ ናብ ርእሶም እውን ብዙሕ ስቃይ ኣምፁ በለኒ ነዚኣም ሰንበብኩ ብጣዕሚ እየ ሰንቢደ ሓደገኛነት ናይ ገንዘብን ዘስዕቦ ጠንቅን ብንጹር ይበርዩለይ ሓቂ እዩ ኩሉ ክፍኣት ካብ ፍቕሪ ገንዘብ እዩ ዝለዓል ስርቂ ዝሙት ቅትለት ጥልመት ብዙሕ ግዜ ጠንቆን ገንዘብ ምዃኑ ሽዑ ብንጹር ይበርሃለይ ኣሕዋተይ ምሳይ ደለኹም ብዛዕባ ድሕነትና ኢና ንዛረብ ዘለና እሞ መክትታልኩም ዳ ቀጽሉ ንስኹም ድማ ገንዘብ ሓላፍ ምዃኑ ተገንዚብኩም እምነትኩም ኣብታ ብንፋስ ኮነ ብማዕበል ወይ ብህቦብላ ዘይትናወጥ ቅድስቲ እምነትን ቅዱስ ጎይታን ደኣ ይኹን እምበር ነዚ ሞት ዘኸትል ፍትወት ገንዘብ ንየበልዎ እቲ ፈቃር መምህረይ ቀጺሉ ንስኻ ግና እታ ናይ ኣምላኽ ሰብ ካብዚ ፍቕሪ ገንዘብ ህደም ደድሕሪ ጽድቅን መንፈሳውነትን እምነትን ፍቕርን ትዕግስትን ሕያውነትን ሰዓብ ጽቡቕ ናይ እምነት ገድሊ ተጋደል ነታ ዝተጸዋዕካላ ኣብ ቅድሚ ብዙሓት ምስክር እውን ጽቡቕ ምእማን ዝተኣመንካላ ህይወት ዘለዓለም ኣጽኒዕካ ሓዛ በለኒ ፍቱ መምህረይ ጳውሎስ ካብዚ ንዓለም ብምልኣ ዘናውፅ ንሕዋት ድማ ዘናቑት ዘሎ ሓደገኛ ሕማም ፍቕሪ ገንዘብ ኣምላኽ ይሰውረኒ ንስኻ እውን ከም ቀደምካ ክየብ ኮርካለይትን መዓልትን ጸልየለይ እቲ ኩሉ ዝመሃረኒ ህይወት ዝህብ ቃላት እንተረስዐስ እንደይ ከምቲ ኣቦታት ዝብልዎ ሞት ትረስዓን ዶ ክብለኩም እቲ መወዳእታ ዘይብሉ ፍቕርን ሓልዮትን ከ ካብኡ ብኣካለ ስጋ ተፈልየሉ ኣብ ዝነበርኩ እዋን ሕጂ ኸኣ ብታሕጓስ ምእንቲ ክምላእ ክርእየካ እናፍቕ ኣለኹ ምስ በለኒ ኣዝየ የተሓጒሰ ግን ኣንታ ፍቃር መምህረይ እዚ ኩሉ ሓልዮትን ፍቕርንስ ኣይበዛሐንን ወረ ብምንታይ ክፈዴካ ነቶም ብጽቡቕ ዘገልግሉ መራሕቲ ቤተ ክርስቲያን ምናዳ ነቶም ወንጌል ዝሰብኩን ዝምህሩን ኣጽፊ ክብሪ ይግብኦም እዩ ኢልካኒ ኢኻ እሞ ልዑል ክብሪ ይተቐበል ምዃን ናተይ ክብሪ እንታይ ክዓብሰልካ ናተይ ክብሪስ እንታይ ክጠቕመካ ክብሪ ናይቲ ብምሕረት ሃብታም ዝኾነ ጎይታና ኢየሱስ ክርስቶስ ንዘለዓለም ምሳኻ ይኹን ፍትዋተ እቲ ዓባይ ናይ እምነትና ምስጢር እቲ መምህረይ ዘካፈለኒ ምሳኹም ክዝክራ ግድን ኮይነንሉ እወ ብስጋ ሰብ ተገልጸ ብመንፈስ ጸደቐ ብመላእኽቲ ተረአየ ኣብ መንጎ ኣሕዛብ ተሰብከ ኣብ ዓለም ተኣመነ ብኽብሪ ዓረገ ኣሕዋቴ ነዚ ምስጢር ፈሊጥኩሞ ዶ ስሕትዎ ኣይብልኒ
إذا أملاخ كنسون أنا كبل سجانا زلبسه أبو فقري أبو برهانات زخونة أتصلمات كنا برزي حد جنا يسوع كريستوسي بكا ودي كابز عب مستير كتو يلنمو أستمع أروى بلو كم تأتي فكر ممهري جيروس السنابتنك سنابتكم قويتا مساخاتكم يخون سجا مساخاتكم يخون كاب منفس